ዝበዝሐ ግዜ ከዓ ኣብ ኢመርጀንሲ ወይ ኣብ ህፁፅ ረድኤት እየ ዝሰርሕ። ሕጂ ብምግናን ኣይኮነን፣ ዲዩቲ ዝበሃል ኣሎ፣ ምሸት ትሓድሮ ማለት እዩ። ለይቲ ክትሓድር ከለኻ ኣልኮል ተሰኒፉ ዘይመፅእ ሰብ ርኢኻ ሓዲርካ ማለት ዘበት በምንም ተኣምር። ብጣዕሚ ሕጂ ካብ ተመክሮ እያ ንኸካፍል ተኮይነ፣ እቲ ዝበዝሐ ንሪኦ ናይ ኣልኮል እዩ። ኣልኮል ልዕሊ ዓቐን፣ ንኣሽቱ፣ ሓንሳብ እውን ትሕቲ ዕድመ። ሕጂ ክመፁኻ ከለዉ እንታይ ይገብሩ? ሓንሳብ ኣነ ከምዚ ምሽ ግርም እብለካ ከማን፣ ሓንቲ ጓል ዝመፀትኒ ጓል 18 ዓመት ትኸውን፣ 18 ዓመት እያ። ምስ ካልኦት ሰባት ወፅያ ኣምስያ፣ ሽዑ ሰዓት 1 2 ገለ ትመፁ ማለት እዩ። ሃለዋት ኣጥፊኣ ኢሎም ኣምፅዋ። ዋ፣ እንታይ ኮይና ሃለዋት ኣጥፊኣ ዳ? ኣልኮል ሰትያ ኣይትፈልጥን እያ። ሕጅስ ምሳና ወፅያ መጀመርታ ክጅምር ኢላ ሰትያስ ሃለዋት ኣጥፊኣ። ሕጂ ሰብ እንታይ ይመስሎ? ኣልኮል ብዙሕ ግዜ ምስ ሰተኻዮ ኣብ ዝተናወሐ ግዜ ሳዕቤናት ከምፀልካ ዝኽእል ኮይኑ ስምዖ ክኸውን ይኽእል። እዛ ቆልዓ እዚኣ ምስ ረኣናያ ሃለዋት ኣይነበራን፣ ሽኮር ዓቐን ናታ ታሕቲ 30፣ ምንፍርፋር ጀሚራ፣ ሃለዋታ፣ ኣተናፍሳ ቀይራ፣ ፀቕጢ ደም ብጣዕሚ ታሕቲ ከይዱ፣ ከምቲ ብቐዳ ዓንተወይ ዝገለፅዎ ምስቲ መስተ ምስተያ ማለት እዩ። ካልኣይ ምስቲ ሓዳሽ ምዃና ወይ ከዓ ቢንጅ ድሪንኪንግ ዝበሃል ብብዙሕ ስለ ዝሰትየት ኣብ መወዳእቱ ህይወታ ሓሊፋ። 18 ዓመት ሕሰቦ፣ መጀመርታ ግዜኣ ኣልኮል ሰትያ። ሕጂ ኣልኮል ኣቃሊልካ ክረአ ዘይብሉ ዓይነት ወልፊ እዩ። ሓራይ ኣልኮል ሰትዮም ተባኢሶም ዝመፁ ኣዲኦም ትቁፀሮም። ሓደጋታት መኪና ብፍላይ ድሕሪ ሰዓት 8 ድሕሪ 9 ዘጋጥም ኣልኮል ኣይሰትየን እንድሕር ኢልካ ተጋጊኻ ኣለኻ። ናይ ግድን ኣልኮል ሰትዩ ኣሎ። ከምቲ ዝበልዎ ኣልኮል እንድሕር ሰቲኻ ናይ ምምዛን ዓቕምኻ ብጣዕሚ እዩ ዝጎድል። ኣነ እንታይ ከም መሳርሕትና ድብልዎ ነበሩ፣ ኣነስ እንድሕር ኣልኮል ሰትየስ መኪና በቃ ኬፍ እያ ትበኒ ክዝውራ። ዋ ዋ ደስ ክትብለካ እያ። ንምንታይ? ኢንሂቢሽን ዝበሃል የለን፣ ምግታእ ዝበሃል የለን። ነዛ መኪና ስኒ ኣበግስ ኣቢልካ ሓምሻይ ማርሻ፣ ካልኣይ ኣንጎሎ ከይከድካ ከለኻ ተብፅሓ። ከምዚ ጌም ትፃወት ዘለኻ ብናህሪ ትኸይድ። ኣብ መወዳእቱ ኣንጎሎ ዋላ በፃሕ እሞ፣ ዋላ ኣብ ኣንጎሎ ምስ በፃሕካ ክትጥወይ ትኽእል፣ ገለ ክትገብር ኣይትኽእል። ሓንቲ ኣብነት ሲ ሓደጋ ካብ ዘጋጠመ ማለት እዩ። መስተ ሰትዮም ተበጊሶም ናብ ኣጓዱ ሰንበል ክኸዱ፣ ናብ ኤክስፖ ማለት እየ፣ ክኸዱ ሓሲቦም ብናህሪ ከይዶም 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 ኣብ ከባቢ ወይ በፂሖም መሲልኩም፣ እንዳ ዓይነ ስውራን በፂሖም ተጋግዮም ካብ መንገዲ። ሽዑ እንታይ ሓሲቡ እቲ ዝዝውር ነበረ? ዋይ ቦታ ተጋጊና ኣለና ኢሉ እታ መኪና እንታይ ገይርዋ? ሙሉእ ጠዊዋ። ዋላ ሓንቲ ሓስብኒ። መኪና ተኺላ ናበይ ኣትያ? ናብ መንደቕ። ኣብኣ ከሎ ህይወቱ ተሪፉ። ስለዚ ኣልኮል ብጣዕሚ ሓደገኛ። ካልእ ምስ ኣልኮል ተተሓሓዝ ዝመፅእ ሓልዋትካ ምስ ኣጥፋእኻ ሰብ ምናልባት እንተዘይብልካ ኣብኡ ተምላስ ኣሎ፣ ገለ ኣሎ፣ ብምሉእ እንታይ ትገብሮ? ትወስዶ። ካብ ሻምብቆ ምስትንፋስ ናበይ ይኸይድ? ካብ ምሕቃቕ መግቢ ዝመፀ፣ ሻምብቆ ምሕቃቕ መግቢ ዝመፀ ናብ ሻምብቆ ምስትንፋስ ዝኣቱ። እዚ እንታይ ይገብረልካ? ኒሞንያ የምፅእ። እዚ ብኸምኡ ዓይነት ዝመፅእ ኬሚካል ኒሞናይትስ እንዲና ንብሎ፣ ብኬሚካል ዝመፅእ ኒሞንያ ብጣዕሚ ኣሸጋሪ እዩ። ብዙሓት ብዙሓት ሰባት ኣብ ICU ወይ ኣብ ናይ ክንክን ውፅዓት በፂሖም፣ ገሊኦም ንስክላ ካብ ሞት ዝተርፉ ኣለዉ፣ ገሊኦም ከዓኒ ዋላ ዝተገብረሎም ናይ ሕክምና ሓገዝ ከይጠቐሞም ኣብ ሞት ዝበፅሑ ኣለዉ። ካልእ ነድሪ ናይ ፓንክሪያስ ወይ ናይ ቆስተ፣ ነድሪ ናይ ፓንክሪያስ፣ ፓንክሪያታይትስ ንብሎ ማለት እዩ ብሕክምና። እቲ ቀዳማይ ኮዝ ወርልድ ዋይድ ኣልኮል፣ ካልኦት ኣለዉ ተወሰኽቲ፣ ቀንዲ ግን ኣልኮል እዩ። ሕጂ እዚ ዓይነት ሕማም እዚ ኣብ መጥባሕቲ ከብፅሕ ይኽእል። ኣኪዩት ፓንክሪያታይትስ ዝሓመመ ሰብስ ክንደይ ካብኣቶም ይድሕኑ ኢልኩም ዶ ትሓስቡ? ዋላ ኣብቲ ምዕቡል ሃገር ዝበሃል ካብኣቶም 70 ክሳብ 80 ፐርሰንት ይሞቱ። ቀሊል ሕማም ኣይኮነን። ካልእ ንሪኦ ኣብ ኢመርጀንሲ፣ ንኣብነት እዚ ኢሊሲት ድራግስ ዝበሃሉ በዓል ሞርፊን ንበሎም፣ ፔቲዲን ንበሎም፣ ካልኦት ብውሑድ መጠን ንሪኦም ኢና። ከምቲ ኣብ ካልኦት ሃገራት ዘሎ ብጣዕሚ ብዙሕ ኣይኮነን። መብዛሕትኡ ግዜ ምስ መን ኢና ንሪኦም? እዚ ካብ ደገ ዝመፁ እንተሓቢኦም ድዮም ደእትውዎ እንተገለ እሳቶም እዮም ዝጥቀሙ፣ እሶምን እቶም ምስኦም ደለዉ ሰባትን። ሕጂ ሓንሳብሲ ንሕና ኣብቲ መጀመርታ ሕክምና ስጅምር ከብል ከለኹ ማለት እዩ፣ ከምዚ ዘሎ ኮይኑስ ኣይስምዓንን። ምሽ ከምኡ ዶ ስምዓኩም? ዘሎ ኮይኑ ይስምዓካን እዩ ብዛ ዓዲ። ሕጂ እንተረኣኻ ግን ኣልኮል ኣይሰተየን ይብለኻ፣ ወላ ሓንቲ ኣይወሰደን፣ እንታይ ደኣ ኮይኑ? በቃ ሃለዋት ኣጥፊኡ ክጻፋዕ ጀሚሩ ይብለኻ። ዋዕ፣ እስከ ጸቕጢ ደም ዓኩኖ ትብል። ጸቕጢ ደም ወዲ 25 26 ከሎ 180 ብ140 ጸንሐካ። ሕጂ ኖርማል ሰብ ክንደይ ክኸውን ዝግብኦ? ትሕቲ 120 ብ80። ልዑል ጸቕጢ ደም ክሳብ ስትሮክ በጽሑ። ስትሮክ ማለት ወቕዒ ናይ ሓንጎል። ህርመት ልቢ ብግቡእ ኣይሃርምን። ኣብ መወዳእታ እንታይ ይገብር ሰብ? ናብ ሞት ትበጽሕ። ዘሕዝነካ ነገር ከዓ መድሃኒት የብሉን። እንድሕር ዋላ ኣልኮል ንኣብነት፣ ኣልኮል ኣብዚሕካ እንድሕር መጺኻ እንታይ ኣብዚ ንሕና ኣብ ናትና ሴቲንግ ብፍላይ እቲ ክንገብሮ ንኽእል ብጣዕሚ ውሑድ እዩ። ስለዚ እቲ ዝበለጸ ኣማራጺ ከይበጻሕካ ከለኻ ምክልኻል እያ ማለት እዩ። ካልእ ብዛዕባ ብሽጋራ ድመጽእ፣ ኣነ ብናተይ እምነት ሽጋራ ወይ ሽጋራ ትምባኾ እኮ ኣሎ፣ ሽጋራ ግን ኣብ ንኣሽቱ ወለዶ እንዳጎደለ ድኸይድ ዘሎ ኮይኑ ዝስምዓኒ። ግን ምስኡ ከዓ መን ይውስኽ ኣሎ? ቬፒን ማለት እዩ። ኣልተርኔቲቭ ተባሂሉ፣ ከም ኣማራጺ ተባሂሉ ናብ ቬፒን። ሕጂ ቬፕ ትገብር ሰብ ወይ ከምዚ ኢ ሲጋረት ድወስድ ሲ ከምዚ ምሻሎ ኣብ ልዑል ደረጃ ናይ ሶሳይቲ ደሎ ከምኡ እዩ ድሕሰብ። በዓል እዚኦም ዋላ ክዛረቡ ከለዉ ገለ ፕሮባብሊ ንስኹም ንኣሽቱ ኢኹም ክለብ ኣይትኣትዉን ትኾኑ። ክዛረቡ ከለዉ እንታይ ይብሉ? በዓል መን ሽም ብሽሞም ሲ ጠቕስዎም። ከምዚ ከምዚ እንዲዮም ዝወስዱ ብሎም። እንታይ ይረኣየካ እዚ ሕጂ? ኣብ ሓንጎል ናይቲ ሰብሲ ሽፍት ከም ዘሎ ማለት እዩ። ካልኣይ ከምቲ ዓንተወይ ተጠቐሰ ኣብቲ ኢ ሲጋረትስ እንታይ የእትውሉ? You never know። ኒኮቲን ጥራሕ ኣየእትውሉን እዮም። ንምንታይ? ኒኮቲን ወሲዶም ሰብ ሃለዋቱ ይጥፍእ፣ ገለ ይከውን። እንታይ ይሕውስሉ ምስኡ? ናይ ማሪዋና ዓይነት ሳብስታንስ ኣሎ። ኦኬ፣ ተመስሪሑ ሓሺሽ ማለት እዩ። ኣብ ቬፒን ይኣቱ፣ ኣብ ሺሻ ይኣቱ። እዚ ሳዕቤናቱ ብቐሊል ኣይግለጽን እዩ። ካብዚ ብምሉእ ዓይነት ኣዲክሽን፣ ኣልኮል በሎ፣ ሽጋራ በሎ፣ እዞም ኢሊሲት ድራግስ ዝበሃሉ፣ ኮኬን በል፣ ኣምፌታሚንስ በል፣ በዓል ኤክስተሲ ገለ ብዙሓት ኣለዉ። ናቶም ኣዲክሽን ብጣዕሚ ሓያል እዩ፣ ሳዕቤናቶም ከዓኒ ዝኸፍአ እዩ። ስለዚ እዚኦም ከምዚኦም ክንጥንቀቐሎም ዘለና ማለት እዩ። ካልእ ምስ ብዙሕ ኣብ ብዙሕ ግዜ ምጥቃም እዚ ፌጋቶ ክበሃል ሰሚዕኹም ኣለኹም። ሕጂ ፌጋቶ ከም ሽምሲ ቀላል እያ ትመስል። ፌጋቶ ዝሓመመ ሰብ ኣይትረአ። ብጣዕሚ ሓደገኛ ሓደገኛ ዝኾነ ሕማም እዩ። ፌጋቶ ሓሚሞም ድመፁ ኣብ ሕክምና ሕጂ ብጣዕሚ ብዙሓት እዮም። ፌጋቶ ሓሚምካ ከዓ ክንደይ ኣለካ? ብዙሕ ግዜ ኢኻ ትመላለስ ኣብ ሕክምና። ከብድኻ ማይ ይመልእ፣ ዓይንኻ ብጫ ክኸውን፣ ደም ከተምልስ ትውዕል። ቀሊል ነገር ኣይኮነን። ክሳብ እታ ሞት ትመፀካ።